سلام كبرات تخطتلتي نلومي 30 مسكرم كلتشحن عسران كلتنا باستدالو زيناتات اب ايرترا غوسغوس ملغاس دم يكايد مهلاو مغلاصو اب تግራይ عد دعرو زغاطم دبدب بزملكت بعالم لخيان معكنات زوص حبريتا ኢትዮጵያን ሶማልን ነውድ ሁራት ሀገራት ጻውዒት መቅራበን ነርዌይ ብዛዕባ ኩናት ትግራይ ክትገብረት ደል ዘላ ጸቅጣ መልክታ ዘውጻተ ሓበሬታን ኣብ ጽንታት ዓሌት ሩዋንዳ ኢድ ዝነበሮ ኣብ ፍርድ መቅራቡን ዘጠቃለለ ክኸውንዩ ኣብዛ ቻነል ድማ ናይ ወትር ተኸታተልትን ምዃን ሰብስክራይብ ክትገብሩን ነታ ናይ ደወል ምልክት ክትጥውቁን ብኽብሪ ይዕድመኩም ኣብ ኤርትራ ብደረጃ ሃገር ደም ክልጋስ ጎስጓስን ጻውዒትን ይካየድ ከም ዘሎ ተሓቢሩ እዚ ኣብ ኩለን ዞባታት ኤርትራ ደም ክልገሰሉ ኣብ ዝኽእላ ከተማታትን ማእከላትን ዝካየድ ዘሎ ጎስጓስ ኣብዚ እዋን ብግብሪ ውዒሉ ደም ምልጋስ ተጀሚሩ ምህላው ተገሊጹ እቲ ጎስጓስን ጻውዒትን ኣብ ሚኒስትሪታትን ትካላት መንግስትን እውን ይካየድ ምህላው ተፈሊጡሎ ክሳብ ሕጂ ተገይሩ ዘሎ ጎስጓስ ከዓ ኣብ ዞባ ማእከል ካብ ዕለት 16 መስከረም ክሳብ ዕለት 22 መስከረም ደም ናይ ምልጋስ መስርሕ ክካየድ እንከሎ ኣብ ባሮንቱ ድማ ካብ ዕለት 22 መስከረም ጀሚሩ ደም ናይ ምልጋስ መደባት ተሰሪዑ መንባሩ ተገሊጹሎ በመሰረተ እቲ ብወገን ኤርትራ ዝወፀ ሓበሬታ ከዓ ኣብዚ ዝተገብረ ደም ናይ ምልጋስ ጎስጓሳት ኣስታት 377 ከረፂት ደም ክልገስ ከም ዝኽኣለ ተሓቢሩ ይዝርከብ ኣብ ትግራይ ዓዲ ዳዕሮ ኣብ ዝተኻየደ ድብዳብ ብርክት ዝበሉ ቆልዑን ኣዴታትን ዝርከብዎም ሓያሎ ሲቪላውያን ሰባት ህይወቶም ከም ሰኣኑ ዝተገለጸ ኮይኑ ሓንቲ ብሉምበርግ እትበሃል ማዕከን ሕጂ ዘርጊሓታ ኣብ ዘላ ጸብጻብ ከዓ ኣብታ ካብ ዶባት ኤርትራ ኣብ ናይ ኣስታት 32 ኪሎ ሜትር ርሕቀት እትርከብ ኣብ ሰሜናዊ ምዕራብ ትግራይ ዘላ ዓዲ ዳዕሮ እትበሃል ዓዲ ብዝምልከት ኣብቲ ከባቢ ዝርከቡ መንነቶም ክግለጸሎም ዘይደለዩ ኣህጉራውያን ሰራሕተኛታት ረድኤት ሓበሬታ ሂቦም ምህላዎም ክትገልጽ እንከላ እቲ ሓበሬታኦም ከዓ እቲ መጥቃዕቲ ኣጋንጎ ሰዓት 9 ፈረቐን ከባቢ ከም ዝተፈጸመ እቲ ዝተደርበየ ናይ ነፋሪት ቦምባታት ድማ ብሸነኽ ኤርትራ ብዘሎ ወገን ብዝመፀት ነፋሪት ከም ዝተሰንደወን ክገልጹ እንከለዉ ንሶም ካብ ዝረኣይዎ ድማ እንተወሓደ 6 ህይወቶም ሰኣኑ ሰባት ከም ዝነበሩ 19 ከዓ ቆሲሎም ከም ዝረኣዩ እዮም ገሊጾም ማዕከን ዜና ብሉምበርግ ነዚ ካብ ሰራሕተኛታት ረድኤት ዝረኸበቶ ሓበሬታ ብዝምልከት ንውሃቢት ቃል ቀዳማይ ሚኒስትር ኢትዮጵያ ቢልየነ ስዩም ከምኡ ድማ ሚኒስትር ዜና ኤርትራ የማነ ገብረ መስቀል ሕቶ ከም ዘቕረበት ግን መልሲ ከም ዘይረኸበት ያገሊጻ ዘላ ካልእ ምስ ናይ ትግራይ ኩናት በዘተሓሓዝ ድማ ኖርዌይ ነቲ ግጭት ወተሃደራዊ ፍታሕ ከም ዘይብሉ በመግላጽ ኣብ ትግራይ ስጉምቲ ንኽውሰድ ኣብ ባይተ ጸጥታዊ ውድብ ሕቡራት ሃገራት ጸቕጢ ምግባር ከም እትቕጽል ሓቢራ ኖርዌይ ኣብ መግለጺኣ ህጹጽ ተኹሲ ደው ምባል ከም ዘድሊ በመግላጽ ነቲ ተቐባልነት ዘይብሉ ምዕጋት ሰብኣዊ ሓገዝ ድማ ዳግማ ይኮንናቶ ኣየርላንድ ብወገና ሰብኣዊ ሓገዛት መሳርሒ ዘተ ክኸውን ኣይክእልን እዩ ብምባል ንሳውን ብወገና ሰላማዊ መፍትሒ ክህሉ ጻዕርታት ከም እትገብር ገሊጻላ بريزيدنت الصومال حسن شيخ محمود دحرتي اب ኢትዮጵያ ዝገበሮ ናይ ክልተ መዓልታት ወግዓዊ ውዕዶት ኣብ መወዳእታ ምስ ቀዳማይ ሚኒስትር አብይ አሕመድ ኣብ ዘውፅኦ ሓበራዊ መግለጺ ኢትዮጵያን ሶማልን ባይቶ ጸጥታዊ ውድብ ሕቡራት ሃገራት ብመሰረት ሕቶ ፌደራላዊ መንግስቲ ሶማል እቲ ንልዕሊ 30 ዓመታት ኣብ ልዕሊ ሃገር ዝነበረ ናይ ኣጽዋር እገዳ ንኽልዓል ጻውዒት ኣቕሪቦም ኣብ ጥሪ 1992 ውሳነ ባይቶ ጸጥታዊ ውድብ ሕቡራት ሃገራት 733 ድሕሪ ምፍራስ ናይ ሽዑ ስርዓት ፕሬዚደንት መሐመድ ሲያድ በረን ድሕሪኡ ሰዓበ ሰብኣዊ ኩነታትን ዝተፈጥረ ግጭት ገብረ መልሲ ንምሃብ ኣብ ልዕሊ ሶማል ናይ ኣጽዋር እገዳ ያቐሚጡ ውሳነ 733 ብምሉእ ድምጺ ሓሊፉ ነይሩ እቲ ሎሚ ንግሆ ብኢትዮጵያን ሶማልን ዝወፀ ሓበራዊ መግለጺ ድሕርቲ ኣብ መንጎ ቀዳማይ ሚኒስትር አብይ አሕመድን ፕሬዚደንት ሓሰን ሼክ መሐሙድን ዝተኻየደ ርክብ ዝመጽእ ኮይኑ ክልቲኦም መራሕቲ ዝምድና ክልቲኦም ኣብ ኩሉ ወሰንቲ ዝኾኑ ሓበራዊ ጉዳያት ትኹረት ምግባር ከም ዘድሊ ኣብ ግምት ብምእታው ኣብ ፍሉያት ቀዳምነታት ክሰርሑ ከም ዝተሰማምዑ ተገሊጹሎ እቶም መራሕቲ ውድብ ሕቡራት ሃገራት ሶማል ብኣልሸባብን ካልኦት ግብረ ሽብራውያን ጉጅለታትን ዘጋጥማ ዘሎ ጸጥታዊ ስግኣት ብኣድማዒ መንገዲ ንምፍታሕ እኹል ዕጥቂ ከም ዘለዎ ንምርግጋጽ እገዳ ኣጽዋር ክልዓል ጸዊዖም ክልቲኦም መራሕቲ ኣብ ዘካየድዎ ወዘተ ካብ ክልቲአን ሃገራት ዝመጹ ላዕለወ ሰበስልጣን ከም ዘሰነይዎም ተሓቢሩሎ ብተወሳኺ ኣብ ምትሕብባሮም ስግኣታት ግብረ ሽብራን ጥሩፍነትን ንምብዳህ ክሳብ ክልተኣዊ ቆጠባዊ ምትሕጋዝን ኣጀንዳ ዞባዊ ውህደትን ዝበጽሕ ዝተፈላለዩ ሓድሕዳውን ዞባውን ስክፍታታት ዘለዎም ጉዳያት ኣልዒሎም ዘትዮም ይብል እቲ ሓበራዊ መግለጺ ብተወሳኺ ክልቲኦም መራሕቲ ክልተኣዊ ዝምድና ክልቲአን ሃገራት ሓዊሱ ምትሕባራት ኣብ ቃልሲ አንጻር ሓበራዊ ጸላእን ግብረ ሽብራን ጥሩፍነትን በድማዕ መንገዲ ንምትሕባር በብወገኖም ንዝግበሩ ኣገባባት ጸጥታ ክሕይሉን ክዕብዩን ኣንፈት ሂቦም ኣለዉ ተባሂሉ حدا قند حكيم سراويت أمريكان بعلت بيتو سيفيل حكيمن نمنجست روسيا حبريتان مهاب وديت عليمكم تباهيلهم تخصيصهم اتم جيلي لي هنرين انا غابرييليانس تباهلو سبات كوت هدراو هوسبيتال امريكا بزعبتهم حمومات مستيراو حبريتان روسيا ككافلو بمحسابهم تخصيصهم زلو اتم استخصصو مصامتي بروسيا وهاغراونت كم استتبابعو نحدا وكيل اف بي اي كم زنغرو وتا حبيرو اتم سب حدارغن بزعبات غداي جينا ذهب ورئيت يلن بسبب سلطان روسياون بزعبا زكسي اتم سب حدار حكايم زتوها
በሪኢቶ የለን ትማለ ሐሙስ እቶም መጻምቲ ኣብ ሜሪላንድ ከተማ ባልቲሞር ኣብ ዝወዓለ መጋባእያ ብዛዕባ ጥዕና ሕሙማት ወተሃደራት ኣሜሪካ ሓበሬታ ክህቡ ውዲት ከም ዝኣለሙ ክስ ተመስሪትሎም እቲ ክስ ዝመስረተሎም ኣኽባሪ ሕጊ እቶም ሰብ ሓዳር ንመንግስቲ ሩስያ ምስ ወተሃደራት መንግስቲ ኣሜሪካ ምትሓዝ ዘለዎ ጥዕናዊ ኩነታት ውልቀ ሰባት መረዳእታ ክህቡ ከም ዝወጠኑ ይኸስስ ሜጀር ሄንሪ ኣብቲ ኣብ ኖርዝ ካሮላይና ዝርከብ ፎርት ብራግ ዝበሃል ዓብይ ወተሃደራዊ መደበር እዩ ዝዓይ ነይሩ እቲ ናይ ሕክምና መዝገብ ካብቲ ኣብ ፎርት ብራግ ዝርከብ ሆስፒታልን ካልእ መንነቱ ዘይተፈልጠ ትካል ሕክምናን ውልቃዊ ሕክምናዊ ሓበሬታ ንምርካብ ከም ዝሓለነ ከዓ እቲ ክስ የመልክት ዶክተር ጋብሪኤልያን ከዓ ኣብ ባልቲሞር ኣብ ዝርከብ ሆስፒታል ጆብ ሆፕኪንስ ትሰርሕ ነይራ ሩስያ ንዩክሬን ድሕሪ ምውራራ ድሕሪ ገለ ኣዋርሕ ኣብ ዋሽንግቶን ዝርከብ ኤምባሲ ሩስያ ሓገዝ ሂባ ነይራ እውን እያ ተባሂላ ኣብ መፋርቕ ዝሓለፈ ሰነ ሓደ ኣባል FBI ኣብ ኤምባሲ ሩስያ ይሰርሕ ብምባል ቀሪብዋ እዩ ኣብቲ ኣኼባ ከዓ ነቲ ወኪል FBI ከይፈለጠቶ ወላውን ካብ ስራሕ ክትስጎግን ናብ ማእሰርቲ ክትኣቱን ትኽእል እንትኾነት ምእንቲ ሃገራውነታ ንሩስያ ኩሉ ትኽእሎ ዘበለት ክትሕገዝ ከም እትደሊ ከም ዝሓበረቶ እቲ ክስ የመልክት ሓደ ካብቶም ቀንዲ ወደብትን መወልትን ናይቲ ኣብ 1994 ኣብ ሩዋንዳ ዝተፈጸመ ዓሌታዊ ምጽናት ዝኾነ ፌሊሲየን ካቡጋ ኣብ ዘሄግ ኣብ ዝርከብ ኣህጉራዊ መጋባእያ ውድብ ሕብራት ሃገራት ናብ ፍርዲ ቀሪቡ ኣኽበርቲ ሕጊ ፌሊሲየን ካቡጋ ንቐቢላ ቱትሲ ንምቕታልን ንምውጋእን ጉጅለ ቀተልቲ ዝወደበን ሓንቲ መደበር ሬድዮ ኣብ ልዕሊ እቲ ቀቢላ ጽልእ ዝዘርእ መደባት ከም እትዝርግሕ ዝገበረን ምዃነ ገሊጾም ኣብቲ ጃምላዊ ቅትለት ኣስታት 800,000 ዓሌት ተውስትን ብመጠኑ እውን ነቲ ኩነታት ዝቃወሙ ዝነበሩ ሁትን ከም ዝተቐትሉ የመን ጠበቃታት ካቡጋ ናብቲ ቤት ፍርዲ ተወካሊና ገበነኛ ኣይኮነን ዝብል መከላኸሊ እኳ እንተቕርቡ ንሱ ግና ኣብ መኽፈቲ ናይቲ ቤት ፍርዲ ክቐርብ ኣይደለየን እዚ ኣብ መወዳእታ 80ታት ዕድሚኡ ዝርከብ ኣብ ሓደ እዋን ሓደ ካብቶም ኣብ ሩዋንዳ ዝሃብቶም ሰባት ዝነበረ ካቡጋ ንዓሰርታታት ዓመታት ሓደ ካብቶም ኣብ ዓለም ኣዝዮም ዝህደኑ ዝጸንሑ ገበነኛታት ሰባት እዩ ነይሩ ካቡጋ ንኣስታት 26 ዓመት ተሓቢኡ ድሕሪ ምጽናሕ ቅድሚ 2 ዓመት እዩ ኣብ ፓሪስ ርእሲ ከተማ ፈረንሳ ዝተረኽበ እቶም ፈረንሳውያን መርመርቲ ደድሕሪ ኣሰር ገሊኦም ደቆ ተኸቲሎም እዮም ኣብ ጥቓ ፓሪስ ኣብ ዝርከብ ኣስኒራ ሱፐር ሲ ናብ ዝበሃል ቦታ ኣብ ሳልሳይ ደርቢ ሓደ ቤት ተሓዝዎ ንሱ ፓስፖርት ሓንቲ ዘይትፍለጥ ኣፍሪቃዊት ሃገር ተጠቂሙ ብናይ ሓሶት መንነት እዩ ክነብር ጸኒሑ ካቡጋ ናብ ፈረንሳ ቅድሚ ምእታው ናቱን ናይ ስድራ ቤቱን ናይ ንግዲ ረብሓታት ኣብ ዘለወን ኬንያ እትርከበን ሓያሎ ሃገራት ምብራቕ ኣፍሪቃ ይነብር ከም ዝነበረ እውን ይንገር ኣኽበርቲ ሕጊ ንካቡጋ ኣብ ጃምላዊ ቅትለት ቱትሲ እቲ ዝሓየለ ኣጽዋር ኢሎም እዮም ዝገልጽዎ ብሓንቲ ሬድዮ ተጠቂሙ ድማ ዓሌት ሁቱ ኣንጻር ቱትሲ ኣጽዋሮም ከልዕሉ ዝገበረ ጎስጓስ እዮም ዝኸስዎ እታ መደበር ሬድዮ ንቱትሲ ድዱዕ ብዝብል ናይ ጽልእ ቃላት ናይ ቅትለት መልእኽቲ ከም ዘመሓላለፈት ይዝንገር ካብቶም ኣብ ሩዋንዳ ዝሃብቶም ነጋዶ ዝነበረ ካቡጋ መቕተሊ ጎዘሞታት ብምውዋልን ጉጅለ ጽንተት ብምውዳብን እዩ ዝኽሰስ ንሕጂ ዝተዳለወ ዜናታት እዚ ነይሩ ብካልእ ክሳብ ንራኸብ ሰላም ንዓኹም